ሰላም፣ ከመይ ውዒልኩም? ኣብ ናይ ሎማዓንቲ ቪድዮ ፍልልይ ኣብ መንጎ ሓደ ቁፅሪ ኣብ ልዕሊ ዜሮን ዜሮ ኣብ ልዕሊ ሓደ ቁፅርን ክንርኢ ኢና። ብመጀመርታ ግን በቲ ABCD ገይረ ዝረዳእኩም ሓደ ነገር ከርእየኩም እዩ። መጀመርታ ንበል A over B ይኸውን C እንድሕር ንብል ኣለና። እንድሕር እዚ ሓቂ ኮይኑ C ምስ B ምስ ኣርባሕናዮ ከዓ A ክመፃልና ክኽእል ኣለዎ። ሕጂ ከመይ ይብል ኣለኹ? እንድሕር A ንB እንድሕር መቒለዮ C እንድሕር መፂለይ፣ C ከዓ ምስ B ምስ ኣርባሕኮ A ክመፀለይ ክኽእል ኣለዎ። ሕጂ እዚኣ ብቁፅሪ ክንሪኣ ኢና። ንበል ሽዱሽተ ዝተመቐሎ ሰለስተ ክንደይ ይኾነለይ? ክልተ ምሽ። ሕጂ እዚ ሓቂ ድዩ ኣይኮነን? ከመይ ጌርና ክንረጋግፆ ኢና? ክልተ ምስ ሰለስተ እንድሕር ኣርቢሕናዮ እቲ ኣብ ላዕሊ ዘሎ ክመፀልና ክኽእል ኣለዎ። ከምቲ ንፈልጦ ከዓ ክልተ ምስ ሰለስተ እንድሕር ኣርቢሕናዮ ሽዱሽተ ምሽ። ስለዚ እዚ ክልተ ይኸውን ንብሎ ዘለና ቅኑዕ ይኸውን ኣሎ። ከመይ እንድሕር ኢልኩም ክልተ ዝረብሖ ሰለስተ ከዓ ሽዱሽተ እዩ። ስለዚ ምስታ ኣብዛ ላዕሊ ዘላ ሕደ ስለ ዝመፀ እቲ መልሲ ቅኑዕ ኣሎ ኢና ንብል ዘለና። ሕጂ ናብታ ርእስትና እንድሕር ተመሊስና፣ እዚአን ነይረናና ምሽ፣ ሸውዓተ ብርእሲ ዜሮን ዜሮ ብርእሲ ሸውዓተን ነይረናና ምሽ። ሕጂ በዚኣ ክንጅምር ኢና። ዜሮ ኣብ ርእሲ ሸውዓተ ክንደይ ይኾነለይ? ዜሮ። ከመይ እንድሕር ኢልኩም እዛ ዜሮ እዚኣ ምስ ሸውዓተ እንድሕር ኣርቢሐያ እታ ኣብ ላዕሊ ዘላ ክትመፃለይ ክትክእል ኣለዋ። ሕጂ ከምቲ ንፈልጦ ከዓ ዜሮ ዝረብሖ ሸውዓተ ዜሮ እዩ ምሽ። ስለዚ ምስታ ኣብ ላዕሊ ዘላ ሕደ ስለ ዝኾነ እቲ መልሲ ቅኑዕ ይኸውን። እታ ካልኣይቲ እንድሕር ርኢናያ ኸ እንታይ ትኸውን? እዛ ሸውዓተ ኣብ ርእሲ ዜሮ ትብል ዘላ። ሕጂ እንታይ ኢለኩም? ኣብዚኣ ነእትዋ ቁፅሪ ምስ ዜሮ ረቢሓ እንታይ ክትመፃልና ኣለዋ? ሸውዓተ ምሽ። ሕጂ ከመይ እያ ክትከውን ኢለኩም? እዛ እታ ቁፅሪ ትኣቱ ብታ ቦክስ ምስ ዜሮ እንድሕር ኣርቢሕናያ ክንደይ ክትመፃልና ኣለዋ ኢለኩም? ሸውዓተ። እንተሓሲብኩሞ ግን ዝኾነ ቁፅሪ ኣብዚ ቦክስ እትየ ምስ ዜሮ እንድሕር ኣርቢሐዮ ሸውዓተ ክመፀለይ ኣይክእልኒ። ምኽንያቱ ከምቲ ንፈልጦ ዝኾነ ነገር ኣብ ዓለም ዘሎ ዝኾነ ቁፅርታት ምስ ዜሮ እንድሕር ረቢሑ ዜሮ እዩ ዝመፅእ። ስለዚ ከምዚ ዝኸውን መልሲ የለን ኢና ንብል። ሕጂ እቲ ከመይ ጌርና ንድምድሞ? ሸውዓተ ኣብ ርእሲ ዜሮ እንድሕር ከምኡ ዓይነት ሕቶ ርኢና እቲ መልሲ እንታይ ይኸውን? መልሲ የለን። ወይ ከመይ ንብል? Undefined። ስለምንታይ ኢና? ምኽንያቱ ኣብቲ ቦክስ ዝኾነ ቁፅሪ እቲና ምስ ዜሮ እንድሕር ኣርቢሕናያ ሸውዓተ ክመፃልና ኣይክእልኒ። ከምኡ ኢልና ኢና ነረጋግፅ ዘለና። ሕጂ ሳማራይዝ ክንገብሮ፣ ዜሮ ኣብ ርእሲ ሸውዓተ እንታይ ኢለኩም? ዜሮ ይመፃልና። ሸውዓተ ኣብ ርእሲ ዜሮ ከዓ እንታይ ይኸውን? መልሲ የለን። ሕጂ ምናልባት ገለገሊኹም፣ ምናልባት እንድሕር ኣብ ካልኩላስ በፂሕኩም ኣለኹም፣ ዝኾነ ነገር ብዜሮ ክምቀል ከሎ፣ ኢንፊኒቲ እዩ ዝመፅእ ወይ ድማ ዓቢ ቁፅሪ እዩ ገለ ኢልኩም፣ ክትዛረቡ ትኽእሉ ኢኹም። እሱ ግን ኣይበፃሕናዮን ዘለና። ካልኣይ ከዓ፣ ኢንፊኒቲ ይኸውን ዘይኮነ፣ ናብኡ ኣፕሮች ይገብር እዩ ኢና ንብል ኣብቲ ድሓር ማለት እዩ። ግን ኣብዚ ሪል ናምበር ወይ ኣብዚ ዘለናዮ ደረጃ፣ ንሕጂ undefined ወይ ድማ መልሲ የለን ኢና ንብል ከምኡ ዓይነት ሕቶ እንድሕር ርኢና። ሕጂ ዝያዳ ቀሊል መንገዲ፣ ከመይ ጌርኩም ከም ትዝክርዎ ከርእየኩም እየ፣ እቲ ኣነ ዝጥቀመሉ ዝነበርኩ ማለት እዩ። ንሱ ከዓ ንዜሮ ከም ኩዕሶ ይሓስቦ፣ ንዝኾነ ቁፅሪ ከዓ ከም ሰብ ይሓስቦ። ሕጂ እንድሕር ሓሲብኩሞ ኣብዛ ላዕለወይቲ እታ ኩዕሶ ኣብ ርእሲ ሰብ ደው ክትብል ትኽእል እያ ምሽ። ዝኾነ ፕሮፌሽናል ተፃዋታይ ዋላ ንስኹም ከማን ንብዙሕ ደቃይቕ ኣብ ርእሲኹም ክትገብርዋ ትኽእሉ ኢኹም እታ ኩዕሶ። ስለዚ፣ እሳ ዜሮ ትመፃልና ኢልና ክንዝክራ ንኽእል። ሓደ ሰብ ግን ኣብ ርእሲ ኩዕሶ ደው ክብል ኣይክእልን እዩ ምሽ። ዋላ ሓደ ፕሮፌሽናል ዝተባህለ ንልዕሊ ብዙሕ ደቃይቕ ክገብር ኣይክእልን እዩ። ስለዚ፣ መልሲ የለን ንብል። ደው ክትብል ኣይትኽእልን ኢኻ፣ እዚ ዓይነቱ ማለት እዩ። ሕጂ ኣነ ብኣ ገይረ ቴክኒክ ገይረ ይጥቀመላ ነይረ። ንስኹም ከዓ ከምኣ ጌርኩም ክትዝክርዋ ትኽእሉ ወይ ድማ ናትኩም ቴክኒክ ክትፈጥሩ ትኽእሉ። ንሎማዓንቲ ዝተዳለወ ቪድዮ እዚ እዩ ነይሩ። ኣብ መጻኢ ክሳዕ ንራኸብ፣ ደሓን ቀንዩ። ከምቲ ኩሉ ግዜ ዝብለኩም ከዓ ሳብስክራይብን ላይክን ሼርን ኮመንት ክትገብሩ ንላበወኩም። ሰላም ቅነ።